بسم الله الرحمن الرحيم. الحمد لله رب العالمين. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. ዝኸበርኩም ዝኸበርክን ኣሕዋት ከምኡውን ኣሓት ኣብ ኩሉ ዓለም ትርከቡ፣ سلام الله عليكم ورحمة الله وبركاته. نحن في أيام المباركات. ዝበለጸ ግዜያት ንርከበሉ ግዜ ኣብዚ መዓልትታት እዚ ድሮ ኣትዩ ኣትዩ እንብሎ ዝነበርና 10 መዓልትታት ናይ ዙልሕጃ እንሆ ዳርጋ ثሉስ ናቱ ከይዱ፣ እቲ ዝተረፈ ቁሩብ ክልተ መዓልቲ ሰለስተ መዓልቲ ተሪፉ ኣሎ። ሎም መዓልቲ يوم الثامن من ذو الحجة، يوم التروية، 1441 الموافق 29 July 2020. سبحان الله፣ ሑጃጅ ረቢ ይወፍቐና። እቲ ዘይሓጀጀ ረቢ ይወፍቆ፣ ነቲ ዝሓጀጀ ረቢ ይወስኮ። እዚ መዓልቲ እዚ ሑጃጅ ዝዘጋጀውሉ፣ أعمال الحج ዝጅመረሉ፣ ኢሕራም ጌርካ እቲ ተሓሊሉ ዝነበረ፣ ኣብ መካ ኮፍ ኢሉ ዝነበረ፣ ቂራን ገይሩ ዝነበረ፣ እንደገና ተመሊሱ እንታይ ሽሙ ዝገብር፣ ኢሕራም ዝገብር መዓልቲ፣ ተበጊሱ ከዓኒ ምሸት ኣብ ሚና ይሓድር። ሑጃጅ ኣብ ሚና ሓዲሮም ናብ ዓረፋ ዝኸዱሉ ጽባሕ ማለት እዩ። يوم التاسع من ذو الحجة، الحج العرفة ዝበልዎ ነቢ عليه الصلاة والسلام፣ ሑጃጅ ኩሎም ኣብ ጀበል ዓረፋት፣ ኣብ ዓረፋት ጠጠው ዝብልሉ፣ ዱዓ ዝገብርሉ፣ خير الدعاء دعاء يوم عرفة ዝበልዎ ነቢ عليه الصلاة والسلام፣ ዱዓ ዝገብረሉ ናይ ዱዓ መዓልቲ፣ وخير ذكر ما قلت أنا والنبيون من قبلي። ነቢ عليه الصلاة والسلام ዝበልዎ ኣብዚ መዓልቲ እዚ ዚክር እቲ ዝበለጸ፣ ኣነን ቅድመይ ዝነበሩ ኣንብያ ዝበልዎን፣ شهادة أن لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። ኣብዚ መዓልቲ እዚ ዱዓ ዝገብርሉ፣ ኣላህ سبحانه وتعالى እቲ ዝበዝሐ ዕትቂ ዝገብረሉ መዓልቲ፣ እቲ يتباهى به الملائكة፣ እዚኦም ባሮተይ መጺኦም ኩሉ ገዲፎም ዝጸዋዕኹም ጽውዒተይ ተቐቢሎም መጺኦም ኢሉ ኣላህ سبحانه وتعالى። እንታይ እዮም ደልዮም እዞም ባሮተይ? أني قد غفرت لهم ኢሉ ምስ መላኢካ እንታይ ዝኾርዓሎም ባሮተይ እንዳበለ ዝዝክሮም ካባና ዝበልጹ መላኢካ። እዚ መዓልቲ እዚ سبحان الله ሑጃጅ ኣብ ዓረፋ ውዒሎም ናበይ ዝኸዱ? ናብ ኣብ ዓረፋ ኣምስዮም ከባቢ መቕሪብ ክኸውን ከሎ እተው እተው ናብ ሙዝደሊፋ መንገዲ ዝቕጽልሉ፣ ኣብ ሙዝደሊፋ ሓዲሮም ድሕራይ እንደገና يوم العيد، يوم النحر ኣብ ናበይ ኣብ ሙዝደሊፋ ሓዲሮም ናብ እንታይ ዝገብርሉ፣ ኣብ ዒድ መዓልቲ እቲ ኣርባዕተ ነገራት ዝግበረሉ أيام العيد፣ እቲ ናበይ ዝኸድሉ፣ ናብ رمي الجمرات። رمي الجمرات ናይ መጀመርያ መዓልቲ ከይድካ رمي الجمرات ምስ ገበርካ፣ ዳሕራይ ጨጉርኻ ነሰብኡት ትልጸይ هو أفضل። ዳሕራይ ሃዲ ትገብር፣ እዚ ሰለስተ ማለት እዩ። እንተ ዝኽኢልካ ኸዓ ከይድካ ጠዋፍ ኢፋዳ ትገብር። ኣርባዕተ ኣዕማል ዝገብር። ካብዚ ኣርባዕተ እዚ نعم ክልተ ዝገበረ ሰብ እንታይ ይገብር? تحلل صغرى ይብልዎ፣ ክዳንካ ክትቕይር ትኽእለሉ፣ ካብቲ ኢሕራም ወፂኻ እንታይ ትገብር? ክትበልዕ፣ እቲ ክዳንካ ክትኽደን፣ ጨና ክትገብር ትፍቀደሉ፣ ወላኪን ምስ ሰበይትኻ ክትድቅስ እንታይ ተሕሊል ኣልኩብራ ዘይፍቀደሉ እዚ መዓልቲ እዚ እዩ ማለት እዩ። እዚ መዓልቲ እዚ ስብሓንላህ ኩሉ እቲ ሑጃጅ ኣዕማል ዝግበርሉ፣ እቲ ተክቢራት እቲ ሙቀየድ ዝጅምረሉ፣ ከማ ዘከሩ ኣህለ ልዕልም፣ እቲ ተክቢራት ሕጂ ሙጥለቕ ዘለና ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር፣ ላ ኢላሃ ኢላላህ፣ ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር ወሊላሂ ልሓምድ። ሕጂ ኣብ ዝደለኻ ግዜ ደስ ዝበለካ ብዝጠዓመካ ተክቢራ ክትገብር፣ መኪና እንዳዘወርካ፣ ኣብ ስራሕ እንድሕር ኣለኻ፣ በይንኻ ኣለኻ፣ እዚ ሙጥለቕ እዚ ኣብዚ መዓልትታት እዚ ካብ ቀዳማይ ዙልሕጃ ጀሚሩ ስጋብ ዝውዳእ እዚ ሙጥለቕ እዩ። ደሓራይ ሙቀየድ ይመጻና ምስ ሰለዋት ዝተተሓሓዘ፣ ከምዚ ዝዘከርዎ ኣህል ልዕልም፣ ናይ ልፈጅር ናይ የውም ኣልዓረፋ፣ የውም ዓረፋ ፈጅር ተክቢራ ንጅምር፣ ተክቢራ ንጅምር። ዳሕራይ ስጋብ ናይ መጨረሻ ኣያም ተሽሪቅ 13፣ 13 ዓስሪ ማለት እዩ። ናይ 13 ዒድ 10 እዩ። 11፣ 12፣ 13 ኣያም ተሽሪቅ ሰለስተ መዓልቲ ድሕሪ ዒድ ዓስሪ ይውዳእ። እዚ ናይ ሰለዋት ተክቢራ ድሕሪ ሰላት ምስ ሰገድና ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር፣ ላ ኢላሃ ኢላላህ፣ ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር ወሊላሂ ልሓምድ ኢልና ተክቢራ ንገብር። ኣብዚ ዝበለጸ መዓልትታት ኣላህ ስብሓነሁ ወተዓላ ይወፍቐና ነቲኦም ንያ ዘለና ኣብዚ ዓመት እዚ ከምዚ ንሪኦ ዘለና ብሕማም ኮቪድ 19 ብዙሕ ሰብ ኣይከደን። ካብ መምለካ ወፃኢ ይኹን ወላ መምለካ ውሑድ ዝኾነ ሊሚትድ ዝኾነ ሓጅ ከይዱ ኣሎ። ሳኢልና ንመውላ ስብሓነሁ ወተዓላ ዝመፅእ ዘሎ ዓመታት ረቢ ካብዚ ሕማም እዚ ኣልጊሱና ነፃ ገይሩና በይቱላህ ስብሓነሁ ወተዓላ ክንከይድ ዝፍቀደልና ኢንሻኣላህ ይግበረና እንዳበልኩ፣ ኢንሻኣላህ እቲ ካብቲ ሓደ ዝበላፅ ነገራት ኣብዚ መዓልቲ እዚ ክንገብሮ ዘለና ኣብዚ መዓልትታት እዚ ዕልሚ ምዕላምን ዕልሚ እቲ እሙር ናይ ዲንናን ምፍላጥ እዩ። ስለዚ እዚ ኸኣ ስለ ዝኾነ ሎም መዓልቲ ኢንሻኣላህ ነብሰይ ዘኪረ ንዓኹም መፂአ ኣለኹ። ኣብቲ ናይ ሕቶን መልስን ፕሮግራም ኢና ዘለና፣ ልእስላም ሱኣል ወጀዋብ። እቲ ብዛዕባ ጠሃራ ኢልና ዝጀመርናዮ ከመይ ጌርካ ኣተሓፃፅባ ትሕፀብ፣ እስላማዊ ኣተሓፃፅባ እንታይ ምስ ገበርና ኢና ክንሕፀብ ዝወጅበና፣ ሓደ እስላማይ እንታይ ምስ ዝረኽቦ እዩ እቲ ቁስሊ ጀናባ ዝወጅቦ፣ ሙሉእ ኣተሓፃፅባ ክሕፀብ ዘለዎ ንያ ገይሩ፣ እቲ ንያ እቲ ፍሉይ ንያ ካብ ኖርማል ሃሩር ኮይኑካ ወይ ስራሕ ውዒልካ ደኺምካ ኣተሓፃፅባ ፍልይ ዝበለ ናይ ዒባዳ ኣተሓፃፅባ ዝሕፀበሉ እንታይ ምስ ዘጋጥም እዩ? ሓደ ሰብኣይን ሰበይትን ኢንተርኮርስ ምስ ዝገብሩ፣ ስጋዊ ርክብ ምስ ዝገብሩ፣ ስጋዊ ርክብ ምስ ዝገብሩ ጥራሕ እንታይ ክገብሮም ይኽእል? ከሕፅቦም ይኽእል ንኽልቲኦም። መኒ ወይ ከዓ ስፐርም ይፍሰሶ ኣይፍሰሶ ብዘየገድስ ጥራሕ ኢንተርኮርስ ምርኻቦም ጥራሕ እንታይ እዩ? ነብሲ የሕፅብ እዩ። ነብሲ የሕፅብ እዩ። ካልኣይ ከም ዝፍሉጥ እንተ ደኣ ንዓም ብስምዒት እቲ ናትካ መኒ እንተ ደኣ ወፅዩ እሱ ኸዓ እንታይ የሕፅብ እዩ ማለት እዩ። ብምቕፃል እቲ ዘሕፅብ ነገር ደቂስካ እንከለኻ ኣልእስትሕላም ትርኢ ወይ ከዓ ናይ ሴክሹዋሊቲ ኣብ ሕልሚ ምስ ትርኢ፣ ርኢኻ ንጎ ክትስእ እንከለኻ በለል ምስ ትረክብ ወይ ከዓ ስፐርም ምስ ትረክብ እዚ እውን የሕፅብ እዩ። እዚ እውን የሕፅብ እዩ። ዘክሮ ኣይትዘክሮ፣ ሙጀረድ ኣብ ኣንደርዌር ናትካ ምስ ትረክብ ዝጠልቀየ ነገር ወይ ስፐርም ምስ ትረክብ ጓል ኣንስተይቲ ይኹን ወዲ ተባዕታይ ነብስኻ የሕፅበካ። ሳልሳይ ብስምዒት ወይ ብኢድ ይኹን ብኻልእ ብስምዒት መጺኡ ደፊኡ ስፐርም እንተ ደኣ ወጺኡ ካብ ሰውነትካ፣ ፕራይቨት ፓርት ናትካ፣ እዚ እውን ነብስኻ ይሕጽብ እዩ። ነብስኻ ይሕጽብ እዩ። እዚ وذكروا أهل العلم ካልእ እውን ሓደ እስላማይ፣ ሓደ ክስታናይ ወይ ከዓ ካልእ ሃይማኖት ዝነበሮ ናብ እስላም ክመጽእ እንከሎ እንታይ ይፍተው፣ እንታይ ክገብር፣ ነብሱ ክሕጸብ፣ ወዝሞተ ሰብ ነብሱ ክሕጸብ፣ ያኒ መይት ቁስል ንገብረሉ። እዝን ዘኪሮም እንሻኣላህ። እዚ ንሕና ዘለናዮ። ስለዚ ኢንተርኮርስ ምስ ትገብር ሙጀረድ ስጋዊ ርክብ ምስ ትገብር ይፍሰስካ ይፍሰስካ ብዘየገድስ ነብስኻ ይሕጽበካ እዩ። ምስ ፈሰሰ ናይ ግድን እዩ ነብሲ ክትሕጸብ። ኣብ ሕልሚ እንተ ደኣ ርኢኻ ወይ ድሪም ወይ ከዓ እስትሕላም ርኢኻ ምስ ተሳእኻ በለል ምስ ትርኢ ወይ ከዓ ምስ ትረክብ እቲ ሕልሚ ወላ ረሳዓዮ፣ ኣብ ኣንደርዌርካ ምስ ትረክብ ነብስኻ ይሕጽብ እዩ። እንዳ ከይደቀስካ እንከለኻ ብስምዒት ብኢድ ይኹን ብኻልእ ስምዒት ደፊኡ ወፂኡ ስፐርም ምስ ተውፅእ፣ እዚ ኸ እንታይ እዩ? ሓራም እዩ። ኣት ዘ ሴም ታይም ነብሲ ይሕጽብ እዩ፣ ነብሲ ይሕጽብ እዩ። ስለዚ እዚ ትምህርትና እዚ፣ እቲ ባብል ቁስሊ ንብሎ ዘለና፣ እዚ ዓይነት እዚ መዘጋጥመና ከመይ ጌርና ንሕጸብ ዝብል ጉዳይ ኢና ንርኢ እንሻኣላህ። ካብቲ ሕቶ መጀመርያ ንሪኦ ሎመዓልቲ እንታይ እዩ? እንሻኣላህ፣ هل من الضروري أن نتوضأ بالاستحمام؟ ኣነ እንተ ደኣ ነብሰይ ተሓጺበ፣ ሓደ ሓደ ሰብ እንታይ ይመስሎ፣ ዝኾነ ኖርማል እንድሕር ተሓጺብካ ውዱእ ኣለኒ ኢሎም ጠዋሊ ይሰግዱ። እዚ ጌጋ እዩ። እዚ ጌጋ እዩ። ንምንታይ? እቲ ኣተሓጻጽባ ወሳኒ እዩ። ኣይናይ ኣተሓጻጽባ ኢኻ ተሓጺብካ ዘለኻ? هل غسل الجنابة ድዩ ወይስ ኖርማል ኣተሓጻጽባ እዩ? ወይ ሃሩር ኮይንካ ወይ ረሲሕካ ወይ ከዓ ደኺምካ እትሕጸቦ ኣተሓጻጽባ? ስለዚ እቲ ቀዳማይ እንተኾይኑ ውዱእ ኣየድልየካን እዩ። እቲ ቁስሊ ጀናባ እንተ ደኣ ኮይኑ፣ እቲ ቁስሊ ጀናባ ከምቲ ዝዘከርክዎ ዓንተወይ ሕልሚ ርኢኻ ወይ በዓል ሓዳር እንተኾንካ ምስ ሰበይትኻ ተራኺብካ ንግሆ እትሕጸቦ ወይ ከዓ ሕልሚ ርኢኻ እትሕጸቦ ወይ ብስምዒት ወፂኡ ካብ ነብስኻ ስፐርም እትሕጸቦ፣ እዚ ዓይነት ኣተሓጻጽባ ንያ ጌርካ፣ ክልተ ዓይነት ኣተሓጻጽባ ኢልና ዘኪርና ነርና። ንመዘከርታ ዝኣክል ካልኣይ ክደግም እየ። ክልተ ዓይነት ኣተሓጻጽባ ኣለና፣ غسل الكامل وغسل المجزئ። እቲ ካምል ነቢ ዓለይሂ ሰላቱ ወሰላም ዝገበርዎ፣ ንዕኡ እንድሕር ተኸቲልካ ነቢ ዓለይሂ ሰላቱ ወሰላም ዝገበርዎ መጀመርያ ኢድካ ትሕጸብ፣ ፕራይቨት ፓርት ናትካ ትሕጸብ። ዌል ንያ ኣሎ፣ ፎር ሹር ንያ ስለ ዘሎ ኢኻ ትገብር ዘለኻ። ዳሕራይ ፕራይቨት ፓርት፣ ዳሕራይ ርእስኻ ትሕጸብ ሰለስተ ግዜ ርእስኻ፣ ዳሕራይ የማናይ ጎንኻ፣ ጸጋማይ ጎንኻ፣ ሙሉእ ኣካላት፣ ነዓም ውዱእ ትገብር፣ ሶሪ፣ ውዱእ ትገብር። ድሕሪ ፕራይቨት ፓርት ምሕጻብካ ውዱእ ካምል ትገብር። ድሕሪኡ ሰለስተ ግዜ ርእስኻ ትሕጸብ፣ ድሕሪ የማናይ ጎንኻ ትሕጸብ፣ ዳሕራይ ጸጋማይ ጎንኻ፣ ዳሕራይ ሙሉእ እንታይ ነብስኻ። እዚ ቁስሉል ካምል። እዚ ጌርካ ተሓጺብካ እንታይ እዩ ውዱእ ክትገብር እንታይ ካልኣይ ኣየድልየካን እዩ። ውዱእ ክትገብር ኣየድልየካን እዩ። እዚ ዓይነት ተሓጺብካ ውዱእ ኣለካ ማለት እዩ። ንምንታይ? እቲ ውዱእ ኣብ ትሕቲ ቁስል እንታይ እዩ? ቁስል ጀናባ ህዋ እንታይ እዩ? ዝዓበየ እዩ። እቲ ቁስል ጀናባ ሓደሰል ኣክበር ይብልዎ። ሓደሰል ኣክበር ወሓደሰል ኣስቀር። ውዱእ ሓደሰል ኣስቀር ክኸውን ከሎ ኣበይ ኣቱ? ኢንክሉድድ ኣብቲ ሓደሰል ኣክበር እዩ ዝኣቱ ኣውቶማቲካሊ። ስለዚ እዚ ዓይነት ኣተሓጻጽባ ተሓጺብካ ካልኣይ ውዱእ ክትገብር እንታይ እዩ ኣየድልየካን እዩ። ጠዋሊ ካብ ሓማም ወጺኻ ክትሰግድ ትኽእል ኢኻ፣ ክትሰግድ ትኽእል ኢኻ። ወከማን ብዘይ እዚ ዓይነት ኣተሓጻጽባ ገይሩ ግን ጀናባ ኮይኑ ነይሩ፣ ምስ ሰበይቱ ተራኺቡ፣ ሕልሚ ርእዩ፣ ተሲኡ፣ ጠዋሊ ኣፉ ገጽጊጹ፣ ፍንጩ ገጽጊጹ፣ ሙሉእ ነብሱ ምስ ንይኡ ማለት እዩ። ሙሉእ ነብሱ እንተ ደኣ ነብሱ ተሓጺቡ፣ እዚ እውን ካልኣይ እንታይ ኣየድልዮን እዩ ውዱእ ክገብር። ንምንታይ? እዚ ኣተሓጻጽባ እዚ እንታይ እዩ? ንክሰግድ፣ ንቁርኣን ክሕዝ፣ ንጠዋፍ ክገብር፣ እዝን እዝን ንዒባዳ ክገብር ኢሉ ዝሕጸቦ ኣተሓጻጽባ ቁስሊ ጀናባ ስለ ዝኾነ፣ ስለዚ ውዱእ ተመሊሱ ክገብር እንታይ እዩ? ኣየድልዮን እዩ፣ ውዱእ ኣለዎ። ንምጻእ ናብቲ ስራሕ ውዒልካ መጺኻ ኖርማል ትሕጸቦ ወይ ሰላት ጅምዓ ኮይኑ ኢልካ ትሕጸቦ፣ ሱና ኣተሓጻጽባ ንሕጸቦ፣ ሃሩር ኮይኑ ኢልካ ትሕጸቦ። እዚ ዓይነት ኣተሓጻጽባ ውዱእ ክትገብር ኣለካ። እዚ ምስ ውዱእ ዘራኽቦ ነገር የለን። እዚ ምስ ተሓጸብካ ዳሕራይ እንታይ ትገብር? ውዱእ ትገብር። ምስ ተሓጸብካ ውዱእ ትገብር። ንምንታይ እዚ ተሓጻጽባ እዚ ናይ ዒባዳ ኣተሓጻጽባ ኣይኮነን፣ ወይ ከዓ ቁስሊ ጀናባ ስለ ዘይኮነ፣ መሊስካ እንታይ ትገብር? ውዱእ ትገብር። መሊስካ ውዱእ ትገብር ኢንሻኣላህ። ቀጻሊ ትመጽእ ሕቶ እንታይ እያ? እቲኣ ፕራይቨት ፓርት ምስ ትተንክፍ ሀል ውዱእ ይፈርስ ኣይፈርስን? እቲ ሕፍረትካ ምስ ትሕዝ እናተሓጸብካ እንከለኻ ወይ ከይተሓጸብካ ውዱእ እንከለካ ሓደ ሰብ ሕፍረቱ ምስ ዝሕዝ ወይ ከዓ ፕራይቨት ፓርት ምስ ዝሕዝ ውዱእ ናቱ ይፈርስ ዶ ኣይፈርስን? اختلفوا فيه العلماء። ዑለማ ኣብ ሰለስተ እንታይ ገይሮም፣ ተመቒሎም። ገሊኦም ኢሎም ሙጥለቕ ይፈርስ እዩ። ካልኣይ ቀውል እንታይ ኢሎም? ላ ኣይፈርስን እዩ። ሳልሳይ ኢሎም ብስምዒት እንተ ደኣ ሒዝዎ ይፈርስ፣ ብስምዒት እንተ ደኣ ደይሓዞ እንታይ ኣይፈርስን። እዚ ኸዓ ኩሎም ደሊል ዘለዎም ካብ ደሊል ተመርኪሶም ዘውፅዎ ፈታዊ ሕግታት እዩ። እቲ ይፈርስ እዩ ዝበልዎ سئل النبي صلى الله عليه وسلم ሻብ ሓቲትዎም ሕፍረቲ እንተ ደኣ ሒዘሲ ውዱእ ይፈርስ ድዩ ኢሎሞ፣ ነዓም፣ ውዱእ ግበር ኢሎም፣ ውዱእካ ይፈርስ እዩ ኢሎሞ። ሓደ ዕብይ ዝበለ፣ ኣብ ካልእ ሓዲስ ሰሒሕ፣ ሓደ ዕብይ ዝበለ ሰብኣይ መጺኡ እንታይ ኢልዎም፣ ያ ረሱላላህ፣ ሕፍረተይ እንተ ደኣ ሒዘስ ውዱእ ይፈርስ ድዩ? ነቢ ዓለይሂ ሰላቱ ወሰላም፣ ላ፣ በል ጁዝእ ሚን ኣዕዳእክ፣ እዚ ፓርት ናይ ካልእ ኣካላትካ፣ ከምቲ ኢድካ፣ ኣፍንጫኻ ካልእ እዩ፣ ንዑ ሒዝካ ውዱእካ ስለ ዘይፈርስ፣ እሱ እውን ሓደ ካብቲ ፓርት ናይ ኣካላትካ እዩ፣ ሽግር የብልካን ኢሎሞ። እዚ ከተሓሕዝዎ እንከለዉ፣ ሸይኽ ልእስላም እብን ተይሚያ ረሒመሁላህ እንታይ ይብሉ? እንተ ደኣ ብስምዒት እቲ ወጣት ንምንታይ እዮም ኢሎሞ ነቢ ዓለይሂ ሰላቱ ወሰላም ውዱእ ግበር? ፈሪሖም። ንምንታይ? ኣብ ወጣት most probably ብስምዒት ክሕዞ ስለ ዝኽእል፣ ስለዚ እቲ ብስምዒት ከኣኒ ድሕሪኡ ዘኸትሎ መዚ ናይ ምውጻእ ፖሲቢሊቲ ስለ ዘሎ፣ ስለዚ ብስምዒት እንተ ደኣ ሒዝዎ ሓደ ሰብ እቲ ፕራይቨት ፓርት ናቱ ውዱእ ምስ ዝህልዎ ወይ ነብሱ ተሓጺቡ፣ እዚ እንታይ እዩ? ውዱእ ይፈርስ ወይ ከኣ ውዱእ ክገብር ኣለዎ ይብሉ። እንተ ደኣ ስምዒት ዘይብሉ ግን ውዱኡ ኣይፈርስን እዩ ይብሉ። ካብዚ ብምቕጻል ከኣ ሸይኽና ሸይኽ እብን ዑሰይሚን ረሒመሁላህ እንታይ ይብሉ? በል ኣይፈርስን እዩ ስጋብ ዘፍርስ ነገር ስጋብ ዘይረኣየ። وهذا قول يعني قوي፣ እዚ ቀውሉ እዚ ብጣዕሚ ተሪር ዝኾነ፣ ሎጂክ ዝኾነ ዘረባ ሸይኽ እብን ዑሰይሚን ረሒመሁላህ ፈትዋ ዝህብዎ እንታይ ይብሉ? ሕፍረትካ ወላ እንተሓዝካዮ ውዱእካ ኣይፈርስን እዩ። ንምንታይ? ከምቲ ነቢ ዓለይሂ ሰላቱ ወሰላም እንታይ ኢሎም? ሓደ ሰብሲ ኣብ ሰላት እንከሎ ድምፂ ከይሰምዐን ሽታ ናይ ፈሲ ይኹን ጥራት ከይመጾን ካብ ሰላቱ ከይንቀሳቐስ ውዱእ ኣለዎ። ስጋብ ደይሰምዐን ስጋብ ደይጨንዎን። ስለዚ ናይ ግድን ይኾነካ ክትጨንውን ክትሰምዕን። እንተ ደኣ ደይሰማዕካ ስቕ ኢልካ ናይ ወስወሳ ውዱእ ኣለካ። ስለዚ እቲ ነቢ ዓለይሂ ሰላቱ ወሰላም እንታይ ኢሎም? ስጋብ ደይሰምዐን ጨና ዘይመጾን ውዱእ ኣለዎ። እዚ ኸኣ ሸኽ እብን ዑሰይሚን ካብዚ ደሊል ሒዞም እንታይ ኢሎም? ሓደ ሰብ ሕፍረቱ ምስ ዝሕዝ፣ ፕራይቨት ፓርት ምስ ዝሕዝ፣ ስጋብ ውዱእ ዘፍርስ፣ ውዱእ ዘፍርስ እንታይ እዩ? ሽንቲ፣ ቀልቀል፣ መዚ፣ ወዲ፣ ድቃስ፣ እዝን ካልኦትን ዝተዘከሩ ኣህለል ዕልም። ስለዚ ሕፍረትካ ሒዝካ እንተ ደኣ መዚ ደይመጸ፣ እንተ ደኣ ወዲ ደይመጻካ፣ እቲ ዝፈስስ ፓርት ካብ ፕራይቨት ፓርት ማለት እዩ ዝገልጾ ዘለኹ፣ ሒዝካዮ እሱ እንተ ደኣ ዘይመጸ፣ ስቲል እንታይ ኢኻ? ውዱእ ኣለካ። ንምንታይ ውዱእ የብልካን ክንብለካ ደሊል ክህልወና ኣለዎ። ደሊል ከኣ እንታይ እዩ? እቲ ነዋቂዱል ውዱእ እንታይ እዩ? እሱ እዩ። ወኣክል ላሕመል ኢብል ከማ ዘከሩ ኣህለል ዕልም። ስለዚ እንታይ እዩ? ካብዚ ኩሉ ኺላፍ ንምውጻእ ኸ? ካብዚ ኩሉ ኺላፍ ንምውጻእ ካልኣይ ውዱእ እንተገበርካ ዝበለጸ፣ ወላኪን ስጋብ መዚ ዘይወጸ፣ ስጋብ ወዲ ዘይመጸ፣ እቲ ፕራይቨት ፓርት ናትካ እንሻኣላህ ውዱእ ኣለካ፣ ውዱእ ናትካ ኣይፈረሰን ይብሉ ሸኽ እብን ዑሰይሚን ረሒመሁላህ። ብምቕጻል ንሪኦ ሕቶ እንታይ እዩ? ጀናባ ምስ ትኸውን ኣዝካር ክትገብር ይፍቀደልካ ዶ? ቂራኣት ኣልቁርኣን ክትቀርእ ይፍቀደልካ ዶ? على جواز مطلق الأذكار። ኣዝካር እዚ ما اختلفوا أهل العلم። النبي عليه الصلاة والسلام كان يذكر في كل أحواله ዝበልኦ ስትና ዓይሻ ረዲየላሁ ዓንሃ፣ كان رسول الله صلى الله عليه وسلم يذكر على كل أحيانه። ነቢ ዓለይሂ ሰላቱ ወሰላም ኩሉ ኣብ ኩሉ እንታይ ግዜኦም ዚክር ይገብሩ ነይሮም፣ ዚክር ይገብሩ ነይሮም። ስለዚ ዚክር ክትገብር ጀናባ ከለኻ ይፍቀደካ እዩ። ዚክር ማለት أذكار الصباح والمساء وأذكار النوم ክትገብር፣ خاصة أذكار النوم ክትድቅስ እንከለኻ እትገብሮ ሽግር የብሉን እንሻኣላህ፣ ሽግር የብሉን። ነዓም። ወኻሰተን ሞር ከዓኒ ሳህል ክኾነልና እንተ ደኣ ደሊና ጀናባ ኮይና ውዱእ ንግበር፣ ውዱእ ንግበር፣ ተኽፊፍ ንግበሮ እቲ ጀናባ መሊስና ሞር እንታይ ክኾነና፣ ነቢ ዓለይሂ ሰላቱ ወሰላም ከም ዝበልዎ أينام أحدنا إذا أجنب ኢሎም ሰይድና ዑመር ምስ ሓተትዎም ረሱል ሰለም እንታይ ኢሎሞም? نعم إذا توضأ። ውዱእ ገይሩ እንታይ እዩ እዚ? እስትሕባብ እዩ፣ ይፍተው እዩ። ውዱእ ጌርካ ክትድቅስ፣ ድሕሪ ጀናባ ክትድቅስ ከለኻ ነብስኻ እንተ ደኣ ዘይተሓጸብካ ውዱእ ግበር፣ እቲ ናይ ጀናባ ናትካ ይኽፍፈልካ። ወኣዝካር ይፍቀድ እዩ። حتى قراءة القرآن اختلفوا فيها العلماء። ቁርኣን ክትቀርእ ከ፣ ቁርኣን ክትቀርእ بظاهر القلب ገሊኦም ኢሎም لا، لا يجوز، لا يجوز قراءة القرآن፣ قراءة القرآن ኣይፍቀድን እዩ ይብሉ ገሊኦም። ወላኪን ሸኽ ኣልኣልባኒ ረሒመሁላህ ከማን ኣለዎ ፈትዋ ናቶም፣ እቲ ኣይፍቀድን እዩ ምባልሲ ሓራም ድዩ ክትቀርእ? ሓራም ኣይኮነን ይብሉ ሸኽ ኣልኣልባኒ ረሒመሁላህ። ቁርኣን ክትቀርእ ሓራም ኣይኮነን፣ ወላኪን ኣይፍተውን፣ ኣይፍተውን። ተቀራእኻ ግን ሽግር የብሉን፣ ሽግር የብሉን። ንምንታይ? ደሊል የብልናን። ነቢ ዓለይሂ ሰላቱ ወሰላም እንታይ እዮም? كان يذكر الله في كل أحيانه። ስለዚ ኣይፍተውን እዩ እዚ ክበሃል ይከኣል። ወላኪን እንተ ደኣ ቁርኣን ቀሪእካ ሓራም እዩ፣ ወንጀል ኣለካ ክትብል ግን ደሊል የድልየካ። ስለዚ ዚክሪ ክንገብር ይፍቀደና እዩ፣ خلاف بين أهل العلم ዘይብሉ። እንሻኣላህ ሓታ እቲ قراءة القرآن ከማን ኣይፍተውን እዩ على قول بعض أهل العلم كالشيخ الألباني رحمه الله። ብምቕጻል ንሪኦ ሕቶ እንታይ እዩ? ጓል ኣንስተይቲ ጀናባ ኮይና ጨጉራ ኣይተሓጸበትን፣ ጨጉራ ጽቡቅ ጌራ ከይተሓጸበት ሰላታ ትሰግድ ነይራ፣ ሰላታ ትሰግድ ነይራ። እዚ ጌጋ እዩ። ጽቡቅ ጌራ ክትሕጸብ ኣለዋ ጨጉራ። ጨጉራ ጽቡቅ ጌራ ክትሕጸብ ኣለዋ። እንታይ እዩ ዝበሃል ኣብ ዓድና፣ ዝተቆነነት እንተ ደኣ ኮይና ክትፈትሖ የብላን። እንሻኣላህ ሽግር የብሉን። ነቢ ዓለይሂ ሰላቱ ወሰላም ከም ስትና ዓይሻ ረዲየላሁ ዓንሃ፣ እብኒ ዑመር ሲ ከመይ ገይሮም እዮም ነንስቲ ጨጉረን ፍትሕዎ ዝብልወን ዘለዉ? ዓጀበን፣ ይገርም እዩ። ንሕና ረሱል ሰለም ጨጉረይ ተሰሪሐ እንከለኹ፣ ተቆኒነ እንከለኹ ረሱል ሰለም እንታይ ኣይበሉንን፣ ፍትሕዮ ኣይበሉንን። ጥራሕ እንታይ ጽቡቅ ጌርኪ ማይ እንታይ ኣፍስስሉ፣ ጽቡቅ ጌርኪ ስጋብ ዝጥልቂ ማይ ጽቡቅ ጌርኪ ሰለስተ ሓሰያት ኣፍስስሉ እዮም ኢሎምኒ። ስለዚ ሓንቲ ጓል ኣንስተይቲ ጃናባ ምስ ትኸውን ናይ ግድን ኣይኮናን ጨጉራ እንታይ ክትገብር ክትፈትሕ። ኣብ ናይ ወርሓዊ ኣተሓጻጽባ ናይቲ ዓዳ ናታ ምስ መጸት ግን ይፍተው እዩ እንታይ ክትገብር፣ ሓንሳብ ኣብ ወርሒ ስለ ዝኾነት ንዕኡ እንታይ ክትገብሮ፣ ንዕኡ ፈቲሓ ጽቡቅ ጌራ ጨጉራ ክትሕጸብ። ኣማ መዓልታዊ ጀናባ ምስ ዘጋጥም መዓልታዊ እንሻኣላህ ማይ ጥራሕ ጽቡቅ ጌራ እንታይ ትግበሮ፣ ተፍስሰሉ፣ ተጠርቅዮ ጨጉራ እምበር እንታይ ምፍታሕ ኣየድልያን እዩ። ከይሓጸበት ጨጉራ ብሳም ሪዝን ትማሊ ክንድዚ ገንዘብ ኣውፅኤለን እሞ ዜን ጨጉረይ ከምዚ እየ፣ ከምዚ ማይ ኣይተርከስኮንን ፕላስቲክ ጌራ ጀናባ ኮይና ፕላስቲክ ገይራ ኩሉ ነብሳ ተሓፂባ ጨጉራ ዘይተሓፀበት ጓል ኣንስተይቲ እቲ ጀናባ ናታ ኣይከደላን። ናይ ግድን ካልኣይ ነብሳ ክትሕፀብ ኣለዋ ምስ ጨጉራ። እቲ ዝሰገደቶ ሰላት ኩሉ መሊሳ ክትቀዳ ክትገብሮ ኣለዋ። መሊሳ ተመሊሳ ክትሰግዶ ኣለዋ። ተመሊሳ ክትሰግዶ ኣለዋ። ንምንታይ? ካብቲ ሓደ ሸርጥ ሙሉእ ጨጉርኻ ሙሉእ ነብስኻ ማይ ናይ ምሕፃብ እዩ ጀናባ ምስ ትኸውን። ጓል ኣንስተይቲ ከም ዝበልክዎ ክንዚ ገንዘብ ኣጥፊአለኒ፣ ክንዚ ቢለለኒ፣ ፅቡቕ እየ ዘለኹ፣ ፅቡቕ ረኣየ፣ ፕላስቲክ ገይራ እንተ ደኣ ተሓፂባ ላ እቲ ፕላስቲክ ተውፃዮ ፅቡቕ ገይራ ትተሓፀብ። እንሻኣላህ እንተ ደኣ ተሓፂባ ዝሰገደቶ ሰላት ላዝም ካልኣይ ትሕፀብ። እንደገና እቲአን ዝሰገደተን ኩሉ ተቐባልነት የብሉን። መሊሳ ቆፂራ እቲአን ዝሰገደተን እንታይ መሊሳ ክትሰግደን ኣለዋ እንሻኣላህ። ናም፣ ብምቕፃል እንሪኦ እንታይ እዩ መስኣላ? ክትሕፀብ ከለኻ ነብስኻ ጥራሕ ነብስኻ ምዃን ከመይ እዩ? ኣብ ዲን ጥራሕ ነብስኻ ምዃን ከመይ እዩ? ነዓም የጁዝ ነብስኻ ክትሕፀብ ስለ ዝኾነ ናይ ግድን እዩ ነብስኻ ክትሕፀብ ጥራሕኻ ክትኸውን ኢኻ። ስለዚ ናይ ግድን እዩ ነብስኻ። ገለገለ ዑለማ እንታይ እዮም ተሸፈን ዝበልዎ ንእስትሕባብ እዩ እምበር ኣብ ዲን መፂኻ የጁዝ ላ የጁዝ ላ የጁዝ ይፍቀድ እዩ። እንታይ ክትገብር? ጥራሕ ነብስኻ ኮንካ ነብስኻ ክትሕፀብ። በል ምስ ሰበይትኻ ኮንካ ጥራሕ ነብስኻ ክትሕፀብ ይፍቀደልካ እዩ። ንምንታይ? እቲ ዓውራ ክትሪኦ ናይ ሰበይትኻን ንስኻ ከዓ ክትሪአካ ይፍቀድ እዩ። ይፍቀድ እዩ። ንምንታይ? ሽግር የብሉን። لقول النبي صلى الله عليه وسلم كما روت عنه ميمونة رضي الله عنها أنها اغتسلت هي والنبي صلى الله عليه وسلم في قصعة فيها أثر عجين، وثبت عنه في غير موضع كما في البخاري ومسلم اغتسل مع عائشة رضي الله عنها. ነቢ ዓለይሂ ሰላቱ ወሰላም ምስ ንዓይሻ በል ኢንጆይ እንዳገበሩ ማይ ናተይ ክትውድእለይ ናተይ ከይትወድእለይ እንዳተባሃሉ ምስ እቲ ንዓይሻ ነብሶም ይሕፀቡ ነይሮም ነቢ ዓለይሂ ሰላቱ ወሰላም። ስለዚ ሽግር የብሉን እንሻኣላህ። ነብስኻ እንታይ ክትገብር? ነብስኻ እንታይ ይኹን ክኸውን? ነብስኻ ጥራሕካ ወፂኻ ነብስኻ ክተብል። ኣብ መጅሙዓ እንተ ደኣ ኮይኑ፣ ኣብ ሰብ ዝበዝሑ እንተ ደኣ ኮይኑ፣ ከምዚ ንዝክሮ ወተሃደር ዓለም ዝነበረ፣ ኣብ ኣገልግሎት ዝነበረ፣ ኣብዚ ከምዚ ምስ ሰብ ተኣኪብካ ነብስኻ ክትሕፀብ እዚ ኣይፍቀድን እዩ። እዚ ኣይፍቀድን እዩ። ካብኡ ርሕቕ በል፣ ደይርእዩኻ ርሕቕ ኢልካ ነብስኻ ክትሕፀብ እዚ እዩ መጥሉብ። እዚ መጥሉብ ንምንታይ? ዓውራ እዩ። ኣብ ቅድሚ ሰብ ዓውራኻ ክትርኢ ንኻልኦት፣ ካልኦት ከዓ ንዓኻ ዓውራኻ ክርእዩኻ ወይ ከዓ ሕፍረትካ ካብ ሕምብርትኻ ስጋብ ብርክኻ ዘሎ ክርእየካ ካልእ ወይ ከዓ እስኻ ክትርኢ ኣይፍቀድን እዩ። ስለዚ ካብ ሰብ ርሕቕ ኢልካ ዘይርእዩኻ ነብስኻ ክትሕፀብ እዩ ዘለካ ከም ኣስላማይ። ኣማ ኣብ ሰብ ዘይብሉ ኣብ ሽቓቕ እዚ ሽግር የብሉን እንሻኣላህ። በል ምስ ሰበይትኻ ኮንካ እውን ነብስኻ ክትሕፀብ ይፍቀድ እዩ። ቢዱን ከራኻ ፅልኢ ዝበሃል የብሉን፣ ኣይፍተውን ዝበሃል ነገር የብሉን። ነቢ ዓለይሂ ሰላቱ ወሰላም ምስ ንዓይሻ ዝገበርዎ ነገር እዩ። መጀመርያ እንታይ ሜንሽን ገይረ ነይረ? እዚ ሕቶ ንሪኦ ሕጂ እንታይ እዩ? ናዓም። ንሰበይቱ ተራኺቡ እንተ ደኣ ምርኻብ ጥራሕ ብዘይ ናዓም፣ ብዘይ እንታይ፣ ብዘይ ስፐርም ብዘይ ምውፃእ ማለት እዩ፣ ተራኺቡ ማለት እዩ። እዚ ጀናባ ኮይኑ ማለት እዩ። እዚ ጀናባ ኮይኑ ንምንታይ? ስፐርም የፍስስ መኒ ይምፃዮ ኣይምፃዮ ብዘይገድስ፣ ግን እንተ ደኣ ናቱ ፕራይቨት ፓርት ኣብ ናይ ጓል ኣንስተይቲ ፕራይቨት ፓርት እንተ ደኣ ተራኺበን፣ እንተ ደኣ ተራኺቡ፣ وجب عليه الغسل كما النبي عليه الصلاة والسلام እንታይ ኢሎምና? نعم. إذا التقى، إن جلس، نعم، شعبها الأربع ثم جاهدها فقد وجب الغسل. واتفق الفقهاء على وجوب الغسل في هذه المسألة. نعم. ስለዚ ወላ እንታይ እዩ፣ ወላ ስፐርም ኣይምፃዮ ወላ ኣይውፃዮ፣ ጥራሕ እንታይ፣ ጥራሕ ምርኻብ፣ ኢንተርኮርስ ምግባር፣ እዚ ንክልቲኦም እንታይ እዩ፣ ንክልቲኦም ነብሶም የሕፅብ እዩ። ገለገለ ዘረባ ኣሎ፣ ደቂ ኣንስትዮ ክትሕፀባ እንከለኽንሲ ኮፍ ኢልክን ተሓፀባ ዝብል ዘረባ ኣሎ። ኮፍ ኢልክን ተሓፀባ፣ ጠጠው ኢልክን ወይ ከዓ ከም ድሌትክን የፈራርሑ ወይ ከምዚ ዓይነት ዘረባታት ኣሎ። ክትሕፀብ እንከላሲ ኮፍ ኢላ ትተሓፀብ። لا يجب على المرأة أن تجلس أثناء الاغتسال። ናይ ግድን ኣይኮነን፣ ከም ድሌታ ጠጠው ድሕር ክትብል ደልያ ጠጠው ኢላ ትተሓፀብ። ናይ ግድን ኣይኮነን ኮፍ ኢላ ተጨባቢጣ ወይ ገለ ክትሕፀብ። لا፣ እንተ ደኣ ጀናባ ኮይና፣ እንተ ደኣ ሓይድ ነይራ ክትሕፀብ እንተ ደኣ ደልያ፣ ዝኾነ ነገር ክትሕፀብ እንተ ደኣ ደልያ ሽግር የብሉን። بل لها أن تغتسل كيفما شاءت، واقفة وجالسة ومستلقية، وكذلك الحال بالنسبة للرجال. ولا حرج أيضا في الاغتسال إنسان عاريا كما هو، نعم. ሽግር የብሉን እንሻኣላህ። ከም ድሌትካ ጌርካ። ሓደ ሓደ ዘረባታት ይመፅእ ካብ ደሊል ዝወፀ፣ ካብ ባህሊ ዝተወረሰ፣ ከምዚ ግበር ከምዚ ግበር፣ ስጋብ ደሊል ዘይረኸብካሉ እቲ ደሊል ቀጥዒ ኣይግበርን እዩ ዝብል እንተ ደኣ ሰሚዕካ፣ ወይ ከዓ ይግበር እዩ እንተ ደኣ ሰሚዕካ፣ እቲ ደሊል ኢኻ ክትኽተሎ ዘለካ እምበር፣ እንሻኣላህ ጓል ኣንስተይቲ ነብሳ ክትሕፀብ ከላ ድላያ ኮይና፣ ጠጠው ኢላ፣ ኮፍ ኢላ፣ ከም ድሌታ፣ ከም ዝጠዓማ ጌራ ነብሳ ክትሕፀብ ትኽእል እያ እንሻኣላህ። መጀመርያ ዝጀመርኩሉ መውዱዕ እንሻኣላህ፣ ሓደ ካብቲ ቁስል ዝጀመረ፣ ቁስል ዘውጅበልና ወይ ከዓ ምሕፃብ ናይ ግድን ዝኾነና፣ እዚ ምሕፃብ እዚ ከዓኒ ቁስል ጀናባ እስላማዊ ኣተሓፃፅባ፣ ክንሰግደሉን፣ ማለት ምስ ሰበይትኻ ምስ ትራኸብ፣ ሕልሚ ምስ ትርኢ ወይ ከዓ ስፐርም ምስ ዝፈሰካ ዝወፀካ፣ ክትሰግድን መፅሓፍ ክትሕዝን ኣብ ዘይፍቀደልካ እዋን ንስኻ ክትሕፀብ፣ እዚ ኣተሓፃፅባ እዚ ቁስል ጀናባ ተባሂሉ ይፅዋዕ። ስለዚ እዚ ቁስል እዚ እንታይ ምስ ንኸውን ኢና ቁስል ክንሕፀብ፣ እንታይ ክኸውነና ዋጅብ ይኾነና? ሓደ እንታይ እዩ? أحدهما خروج المني من مخرجه من ذكر أو أنثى، ولا يخلو إما يخرج في حال اليقظة፣ ስፐርም ምውፃእ ጓል ኣንስተይቲ ይኹን ጓል ተባዕታይ፣ እቲ መኒ እንተ ደኣ ወፂኡካ ደቂስካ ከለኻ ወላ ከይደቀስካ እንከለኻ ካብ ወዲ ተባዕታይ ይኹን ጓል ኣንስተይቲ። أو حال النوم، فإن خرج حال اليقظة اشترط وجود اللذة። እንተ ደኣ ከይደቀስካ ኮይኑ ናይ ግድን ብለዛ ክወፅእ ኣለዎ፣ ብስምዒት ክወፅእ ኣለዎ። ሓደ ሓደ ግዜ ሕማም ይህልዎ ሰብ ወይ ብቁሪ ወይ ብማህረምቲ ስፐርም ክወፅእ ይኽእል እዩ። ስለዚ እዚ ዓይነታት ወይ ሕማም ይኹን ብቁሪ ይኹን ወይ ብማህረምቲ ስፐርም ምስ ዝወፅእ ካብ ነብስኻ ቁስል ኣይወጅበካን እዩ። ቁስል ኣይወጅበካን እዩ። ቁስል ዝወጅበካ ብስምዒት ብሓይሊ ዝወፅእ እዚ እዩ ጀናባ እንታይ ደግብሮ ድወጅቦ እንሻኣላህ። فإن خرج في حال اليقظة اشترط وجود اللذة بخروجه، فإن خرج بدون لذة لم يوجب الغسل كالذي يخرج بسبب المرض، وإن خرج في حال النوم وهو ما يسمى احتلام، بالاحتلام وجب الغسل مطلقا። እንተ ደኣ ወፂኡ ደቂስካ እንከለኻ ስፐርም ምስ ትርኢ ኣብ ነብስኻ ምስ ተሳእካ፣ እዚ ናይ ግድን ይኾነካ እንታይ ነብስኻ ክትሕፀብ። ካልኣይ ከ፣ ካልኣይ من موجبات الغسل إيلاج الذكر في الفرج ولو لم يحصل إنزال። ምርኻብ ማለት እዩ። ወዲ ተባዕታይ ፕራይቬት ፓርት ናቱ ምስ ጓል ኣንስተይቲ ምስ ዝርኻብ፣ ወላ ስፐርም ኣይውፃዮ። ስለዚ ሙጀረድ ምርኻቡ እንታይ እዩ? ጀናባ ኮይኑ ኣሎ፣ ናይ ግድን ነብሶም ክሕጸቡ ኣለዎም። للحديث الذي رواه مسلم وغيره عن النبي صلى الله عليه وسلم: إذا قعد بين شعبها الأربع ثم مس الختان الختان فقد وجب الغسل، فيجب الغسل على الواطئ والموطأ بالإيلاج ولو لم يحصل الإنزال لهذا الحديث. ሙጀረድ ምርኻብ ማለት እዩ። እቲ ፕራይቨት ፓርት ናይ ወዲ ተባዕታይ ምስ ጓል ኣንስተይቲ ምስ ዝርኻብ፣ ወላ ኣይወድኡ ወላ ስፐርም ኣይምጻዮም፣ እንታይ እዩ? ሙጀረድ ምርኻቦም ናይ ግድን ይኾኖም ነብሶም ክሕጸቡ፣ ነብሶም ክሕጸቡ። ሳልሳይ ቁስል ናይ ግድን ክንሕጸቦ ዘለና ዘግብረና ነገር من موجبات الغسل عند طائفة من العلماء إسلام الكافر፣ ሓደ ኣስላም ዲን ካብ ካልእ ዲን ናብ እስልምና ክኣቱ እንከሎ፣ እንሻኣላህ እንታይ ይግበር? ነብሱ ይተሓጸብ ይብሉ بعض أهل العلم። الرابع من موجبات الغسل الموت، فيجب تغسيل الميت غير الشهيد في المعركة። ሸሂድ ስጋብ ሸሂድ ጥራሕ እዩ ዘይሕጸብ። ከምዚ ነቢ ዓለይሂ ሰላቱ ወሰላም ዝበሉና፣ እቲ لتكون كلمة الله العليا ዝሞተ ኣብ ፊ ሰቢልላህ፣ እዚ ነብሱ ይሕጸብን እዩ። የውመል ቅያማ ክትስእ እንከሎ፣ እቲ ደሙ ዝፈሰሰሉ ደም ናቱ መልክዑ ደም፣ ወላኪን ሪሕ ናቱ ሪሕ ልሚስክ ኮይኑ፣ እቲ ምስክር ናቱ ብኡ እዩ ክብረትን ደረጃ ዝለዓለን ሸሂድ ስለ ዝኾነ ኣይሕጸብን እዩ። ኣማ ዝሞተ ሰብ እንታይ ኢሉ ክሕጸብ ኣለዎ እንሻኣላህ። نعم. الخامس والسادس من موجبات الغسل الحيض والنفاس. نعم، ሓይድ ጓል ኣንስተይቲ እቲ ፔሪየድ ናታ ወርሓዊ ናይ ኣዴታታ ምስ ወደአት ትሕጸብ። وكذلك ሓራስ ከኣኒ ሓራስ ናታ እቲ ኒፋስ ምስ ወደአት 40 መዓልቲ ምጽባይ ኣይኮነን፣ ኣብ ዝወደአትሉ፣ ኣብ ዝወደአትሉ ምስ ነቐጸ፣ ወላ ሓንቲ ምስ ዘይትርኢ፣ እንሻኣላህ፣ ወላ ካብ 40 መዓልቲ ንታሕቲ እንተ ደኣ ጸርያ ጓል ኣንስተይቲ፣ እንታይ እያ፣ ነብሳ ክትሕጸብ ትኽእል እያ፣ ሰላትን ምስ ሰብኣያን ክትራኸብ ትኽእል እያ፣ እንሻኣላህ። እዚ እንሻኣላህ ብዛዕባ ኣተሓጻጽባ ብዝምልከት፣ እንሻኣላህ፣ ካብ ዝጀመርናዮ ሰለስተ ሓላቃት፣ እንሻኣላህ ኩሉ ብዝከኣል ጠቒስና ንኸውን። نسأل الله سبحانه وتعالى أن يعلمنا علما نافعا ويرينا الحق حقا ويرزقنا اتباعه። እንሻኣላህ ኣብ ዝመጽእ ዘሎ ፕሮግራም እንሻኣላህ ክንቅጽል ኢና። ኣላህ ስብሓነሁ ወተዓላ ይወፍቐና። ኸይር ዘለዎ ዒድ ይግበረልና። تقبل الله منا ومنكم صالح الأعمال. وصل اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. السلام عليكم ورحمة الله وبركاته.